ሰላም ሰላም ማይ ፍሬንድ። ሎመዓልቲ ድማ ኣብዛ ቪድዮ እዚኣ እንታይ ሒዘልኩም መፅእ ኣለኹ? እተን ዝተምሃርናየን ኣቐዲምና ኣብዚ ዝተምሃርናየን ተዘኪርኩመን ዴሞንስትሬቲቭ ፕሮናውንስ፣ ሕጂ ድማ ናታተን ቀፃሊ ኣብነት ቅድሚኡ ሰሪሕና እንዲና፣ ሕጂ እውን ቀፃሊ ኣብነታት ክንሰርሕ ኢና። እዞም ኣወዳት፣ ኦኬ፣ ሌትስ ቢግን። እዞም ፍልልየን ክንርእየና። እዞም፣ እዚኣቶም። እዞም ኩሉ ግዜ እንታይ እዩ ዝኸትል? ስም እዩ ዝኸትል። ኣወዳት is for example ስም እዩ። ኣወዳት። እዞም ኣወዳት ተምሃሮ እያቶም። These boys are students. እዞም ኣወዳት። እዞም ኣወዳት ድማ ብምንታይ ክትካእ እያ ሕጂ? እዚኣቶም። እዚኣቶም ተምሃሮ እያቶም። እዚኣቶም ክንብል ከለና ኩሉ ግዜ ኣብ ቀረባ ምሳና ዘለዉ ሰባት ማለት እዮም። እዚኣቶም እንድሕር ኢልና፣ these are students. ብርሃነ ንሳባ ከምዚ ይብላ። ብርሃነ says to ሳባ፣ እቶም ኣወዳት ንፉዓት እያቶም። እቶም ኣወዳት ንፉዓት እያቶም። Those boys are smart. Remember እንታይ ኢለኩም? እቶም እንታይ እያ ትኸትል ደድሕሪያ? እቶም ክንብል ከለና ስም ነኸትል or nouns. Those boys are smart. Those boys are smart. እቲኣቶም ንፉዓት እያቶም። Those are smart. እዘን ኣዋልድ ልክዕ ከምቶም እዞም ኣወዳት ዝበልናዮም፣ ብኣንጻሩ ድማ እዘን ኣዋልድ ንብል ማለት እዩ። እዘን ኣዋልድ ኤርትራውያን እያተን። እዘን ኣዋልድ ኤርትራውያን እያተን። እዘን ንሪአን ዘለና ማለት እዩ። These girls are Eritreans. እዚኣተን ኤርትራውያን እያተን። So ፍልልየን ራእይወን። እዘን ኣዋልድ ኤርትራውያን እያተን or እዚኣተን ኤርትራውያን እያተን። These are Eritreans. So ኣብዚ ድማ ርሕቕ ኢለን እንድሕር ኮይነን ምንፅር ዝበላ ማለት እዩ። ካባይ ርሕቕ ኢለን ኣለዋ። እተን ኣዋልድ ኣጋይሽ እያተን። እተን ኣዋልድ፣ those girls are visitors. እቲኣተን ኣጋይሽ እያተን። Those are visitors. You see፣ እዚኣ ብምንታይ ይትክእ ኣለኹ? እተን ኣዋልድ እቲኣተን፣ ብእቲኣተን ገይረ ይትክእ ኣለኹ። እስከ ንደጋግመን። ምድግጋም ፈውሲ እዩ፣ ሓቀይ ዶ? የስ። እዞም ኣወዳት ተምሃሮ እያቶም። These boys are students. These boys are students. እንታይ ኢለኩም ነይረ? እዞም እንድሕር ተጠቂምና ደድሕሪኡ ስም ክስዕብ ኣለዎ። ስም ክስዕብ ኣለዎ። You know, these boys, these boys ዝብል ኣለኹ ማለት እዩ። እዞም ኣወዳት ተምሃሮ እያቶም፣ are students. እዚኣቶም ተምሃሮ እያቶም። These are students. ብርሃነ ንሳባ ከምዚ ይብላ። ብርሃነ says to ሳባ፣ እቶም ኣወዳት ንፉዓት እያቶም። Those boys are smart. እቲኣቶም፣ እቶም ኣብቲ ዘለዉ፣ እቶም ርሕቕ ኢሎም ዘለዉ ንፉዓት እያቶም። እቶም ኣወዳት፣ those boys, those are smart. እዘን ኣዋልድ ኤርትራውያን እያተን። እዘን ኣዋልድ፣ እዘን ኣብ ጥቓይ ዘለዋ፣ እዘን ኣብ ጥቓና ዘለዋ ኤርትራውያን እያተን። These girls are Eritreans. እዚኣተን ኤርትራውያን እያተን። These are Eritreans. These are Eritreans. እተን ርሕቕ ኢለን ዘለዋ፣ እተን ርሕቕ ኢለን ዘለዋ፣ እዘን ኣብ ጥቓና ወይ ከዓኒ ካባና ርሕቕ ኢለን ዘለዋ፣ እተን ኣዋልድ ኣጋይሽ እያተን። እተን ኣዋልድ፣ እተን ኣዋልድ ኣጋይሽ እያተን። Those girls are visitors. እቲኣተን፣ እተን ትርእየን ዘለኻ ኣብ ርሑቕ ዘለዋ፣ ካባና ርሒቐን ዘለዋ፣ እቲኣተን ኣጋይሽ እያተን። Those are visitors. እቲኣተን፣ እተን ኣዋልድ፣ እቲኣተን። ሰሰናዩ ጠጥዑሙ፣ and thank you for watching and see you in the next video.